ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሞኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ረቡዕ 24 ነሓሰ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ምስ ምቕራብ ምርጫ ጉዳይ ጸዓት ዓብዪ መዘራረቢ ይኸውን ኣሎ። ግጉይ ሕክምና ውፅኢት ተነግሮም ተምሃሮ ፍሉይ ትምህርቲ ይወስዱ ኣለዉ። ብሰንኪ ነቕጺ ሓረስቶት ደቡብ ሽወደን ጥሪቶም ቅድሚ ምዱብ ግዜ ይሸጡ ኣለዉ ተባሂሉ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ሓፈሻዊ ሃገራዊ ምርጫ ሽወደን ቀሪቡሉ ኣብ ዘለወሉ እዋን ጸዓት ሓደ ካብ ዝዓበየ ጉዳያት ወፍሪ ምረጹኒ ኮይኑ ምህላው ተፈሊጡ። ብፍላይ ኣብ ደቡባዊ ሽወደን ብደረጃ ኣህጉር ኣውሮጳ ዝለዓለ ዋጋ ጸዓት ኤሌክትሪክ ተመዝጊቡ ምህላው ሬድዮ ሽወደን ኣመልኪታ ኣላ። ክልተ ዝዓብያ ሰልፍታት እታ ሃገር ማለት ኣብ ስልጣን ዘሎ ማሕበራዊ ዴሞክራስን ተቃዋሚኡ ሰልፊ ሞደራትናን ስለምንታይ እዩ ዋጋ ጸዓት ክንዲ ዝወሲኹ፣ ንምጉዳሉ ኸ እንታይ ክግበር ኣለዎ ኣብ ዝብል ሕቶታት ዝተፈላለዩ ምጉት እየን ዘቕርባ። ሚኒስተር ጸዓት ሽወደን ካሽያር ፈርማንባር ወራር ሩስያ ኣብ ልዕሊ ዩክሬን ኣብ መላእ ኣውሮጳን ሽወደንን ክብሪ ጸዓት ኤሌክትሪክ ንክኽሰት ምኽንያት ኮይኑ ኢሉ ክኣምን እንከሎ፣ ኣፈኛ ፖሊሲ ጸዓት ሰልፊ ሞደራትና ካርል ኦስካር ቦህሊንግና ናይዚ ሽግር ቀንዲ ምኽንያት ብሰንኪ ግጉይ ፖሊሲ መንግስቲ ኣብ ደቡብ ሽወደን ምንም ምንጪ ኒውክሌራዊ ጸዓት ብዘይምህላው እዩ ክብል እተን ሰልፍታት ኣብ ሬድዮ ሽወደን ኣብ ዘካየዶ ምጉት ገሊጹ ኣሎ። ኣብ ሜልቢ ደቡብ ሽወደን ብውሕዱ ሽዱሽተ ተምሃሮ ብክኢላታት ስነ ኣእምሮ ግጉይ ሕክምና ውፅኢት ተነጊርዎም ድሕሪ ምጽናሕ ንዝሓለፋ 6 ዓመታት ናይ ፍሉይ ጠለባት ትምህርቲ ክወስዱ ምጽንሖም ምምሕዳር ከተማ ገሊጹ። ነዚ ዳህሳስ ስዒቡ ምምሕዳር ከተማ ነቶም ሽዑ ምርመራ እተገብረሎም 10 ተምሃሮ ኣመልኪቱ ሓድሽ ገምጋም ኣውፂኡ ምህላው ተፈሊጡ። ከምዚ ዝበሉ ጉዳያት ናይ ምኽሳት ዕድሎም ዝነኣሰ እዩ ክብል ኣብ ውሽጣዊ ቆንስል ሓላፊ ትምህርቲ ክሪስተርሰን ሎርድ ገሊጹ ኣሎ። ኣብዚ ዓመት ናብ ሕርዲ ዝለኣኹ ጥሪት ቁጽሮም ክውስኽ እዩ ዝብል ትጽቢት ከም ዘለዎ ኣብ ደቡባዊ ሽወደን ዝርከብ ዕሹግ ሽጋ ዝሰይጥ ኩባንያ ገሊጹ። ነቕጺ ከምኡውን ኣዝመራ መግቢ እንስሳ ዋሕዲ ስለ እተራእዮ እዞም ሓረስቶት ካብቲ ልሙድ ግዜ ኣቐድም ኣቢሎም ጥሪቶም ናብ ሕርዲ ዝልእኩ ዘለዉ ክትብል ሬድዮ ሽወደን ገሊጻ ኣላ። እዚ ማለት እዞም ጥሪት ክንድቲ ዝግባእ ዘይሰብሑ ብምዃኖም ሓረስቶት ብዝወሓደ ገንዘብ ጥሪቶም ክሸጡ ክቕሰቡ እዮም ክብል ኣብ ደሴት ኦላና ብምርባሕ ከብቲ ዝመሓደር ሃና ካርልሰን ገሊጹ ኣሎ። ኣብ መወዳእታ ኣብ ቱርኪ መብጣሕቲ ፕላስቲክ ድሕሪ ምክያዳ ውሽጢ 2 ዓመታት ዝሞተት ሽወደናዊት ኣና ቫለንቲን መዘራረቢት ኣርእስቲ ኮይና ምህላዋ ሬድዮ ሽወደን ገሊጻ። ስድራ ቤት መዋቲት ብዛዕባ ምኽንያት ሞት ኣና ኣብ ዘቕረብዎ ሕቶ ቱርካውያን ክኢላታት መርመራ መድሃኒት ኣና ብሰንኪ ምትሕልላኽ ሕማም ሳምቡእ ምሟታ እኳ እንተገለጹ ክኢላታት ሽወደን ነዚ ዝጻረር ግብረ መልሲ ምሃቦም እታ ሬድዮ ሓቢራ። ኣና ሕማም ሳምቡእ ነይርዋ ክኸውን ይኽእል እዩ፣ እንተኾነ ግና ጠንቂ መሞቲኣ እዚ ኣይኮነን ክትብል ኣብ ቦርድ መርመራ መድሃኒት ሽወደን ተመራማሪት ብሪታ ዚሊግ ገሊጻ ኣላ። ምኽንያት ሞት ኣና ዛጊት ብሩህ ኣይኮነን ብመሰረት መግለጺ ዶክተር ብሪታ። እምበር ክቡራት ሰማዕትና ንሎሚ ረቡዕ 24 ነሓሰ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ንምስግን። ሰላም።